ፍቑራትን ክቡራትን ቤተሰብ ፍሬ ፕሮዳክሽንስ፣ ከመይ ኣለኹም? ደሓን ዶ ኣለኹም? ሎም መዓልቲ ድማ ከምቲ ወትሩ ፍልይ ዝበለ መደብ ሒዝናልኩም ቀሪብና ኣሎና። ሎሚ እነዛርቦም ክልተ ሰባት ክብረኣብን ኣርያምን ዝተባህሉ ሰብ ሓዳር እዮም። ብዙሕ ብዛዕባ ሓዳር ዝምህሩ፣ ብዙሕ ተመክሮ ዘለዎም ኣሕዋትና እዮም። ክብረ ሓወይ፣ ኣርያም ሓፍተይ፣ ብሓቂ ደስ ይብለኒ። ትገብርዎ ዘለኹም ስራሕ ኣዝዩ ደስ ዘብል እዩ። ኩሉ ሳዕ ብኣኹም እኾርዕ፣ ንእግዚኣብሔር ድማ ኣዝየ የመስግኖ። ሓዳር ወይ መርዓ፣ ናይ ክርስትያን መርዓ ዲፋይን ግበርዎ እስኪ፣ ግለጽዎ። እንታይ እንታይ እንተድሕዝ ጽቡቕ እዩ ትብሉ ክትበሃሉ ከለኹም፣ ብዛዕባ ሰለስተ C ትብልወን ነገራት ክትምህሩ ሰሚዐ ኣለኹ። እስኪ ብዛዕባአን ገለ ጀምሩ። ዳኒ ሓወይ፣ እቲ ምስጋና ካባና ናባኻ ዝያዳ ይዓዝዝ ዝብል፣ ብኹሉ መዳያቱ ማለት እዩ። በቲ ሜንተርሺፕካ፣ ኣብነት ብምዃንካ ብብዙሕ መገዲ ንስድራ ቤትና፣ ስለዚ ብኹሉ ነገር ምንኣስካ ኣሕዋት ብምዃንና፣ ንስኻ ኸኣ ምሻሎ ሜንተር ብምህላውና ንኣምላኽ ነመስግን። ቴንክ ዩ። ስለዚ ዕድመ እዚ ድማ ነመስግነካ። ክርስትያናዊ ሓዳር ዘቑምዎ ሰለስተ ኣዕኑድ ኢልና ንዛረበሎም ሰለስተ Cስ ንብሎም ኣለዉ። እቲ ቀዳማይ ክራይስት ወይ ድማ ክርስቶስ፣ ካልኣይ ኮሚኒኬሽን ወይ ድማ ምውፋይ ወይ ድማ ምግዝዛእ፣ እታ ሳልሰይቲ C ድማ ኮሚኒኬሽን ወይ ድማ እሂን ምሂን ምብህሃል እየን እተን ሰለስተ ኣዕኑድ። ኣርያም ድማ ዝያዳ ክተብርሀን ትኽእል እያ። ቴንክ ዩ ዳኒ። ኣብኡ ከለኹ ቀጽላ ክብሪ ኣለወኒ። ስለዚ እተን ከም መስርዐን ድማ እየን ዝኸዳ። እቲ ፎካሰን ስኒ መጀመርያ እቲ ክህነጽ ዘለዎ ርክብና ምስ ክርስቶስ ዘለዎ እዩ፣ which is ክራይስት ክኸውን እዩ ማለት እዩ። እታ ካልኣይቲ ድማ እታ ከምቲ ክብሪ ዝበሎ እቲ ነቲ ሓዳር ዘለና ተወፋይነት ወይ ኮሚትመንትና ድማኒ፣ and then እታ ቀዳመይቲ ምስ ኣምላኽ እያ ተራኽበካ። እተን ክልተ ግን ኣብ ንሓድሕድካ ዘሎ ማለት እዩ። ስለዚ ሰለስቲኤንሲ ብሓደ እንድሕር ደኣ ብልክዕ እንድሕር ደኣ ደው ጠጠው ዘይብለንሲ ጠጠው ክብላ ኣይክእላን እየን። እቲ ምንባር፣ ኣነን ክብረኣብን ምንባር ዝብል ስኒ ክርስቶስ ክኣትዎ ከሎ፣ እቲ ዝገብሮ ዘለኹ ስኒ ዋላ ንክብረኣብ ጥራሕ ተዘይኮነሲ ንክርስቶስ እዩ ዝብል ሓሳብ ኣዕቢኻ ክትሓስቦ ከለኻ፣ ክብሪ ፍቕሪ ክህቦ ድዩ፣ ንክብሪ እቲ ዝግብኦ ክብሪ ክህቦ እንድሕር ደኣ ኮይኑ ገለ ነገር ክህልወኒ ክኽእል ኣለዎ። ሕጂ ካብ መን እየ ክረኽቦ? ካብ ክብረኣብ ክረክብ ተኾይነ እሞ ከይሃበኒ ከሎ ኸ ከመይ ገይረ እየ ክህቦ? ስለዚ እቲ ናህና ናይ ፍቕሪ ድዩ ናይ ክብሪ ድዩ ናይ ገለ ካብ ኩሉ ንመልኦሉ ስኒ ካብ ክርስቶስ እዩ። እቲ ፍቑራት ምዃንና፣ እቲ ክቡራት ምዃንና ኣነ ካብኡ ምስ ኣውሓስክዎ እየ ክህብ ዝኽእል። ንምንታይ ሰብ ክህብ እንድሕር ደኣ ኮይኑ ካብ ዘይብሉ ክህብ ኣይክእልን እዩ። ንዝተወሰነ ግዜ ተጸሚሙ ድዩ ገለ ክህብ ይኽእል ይኸውን እዩ፣ ግን ከምዚ ተፈጥሮኣዊ ዝኾነ ዓይነት ዘለዎ ፍሎው ዝገብር ወይ ዝውሕዝ ነገር ግን ክህሉ እንተኾይኑ ግን ናይ ብሓቂ ዝመልእ ነገር ክህሉ ክኽእል ኣለዎ። ስለዚ ክርስቶስ እዩ ድማ ንኹሉ ክመልኦ ዝኽእል። እቲ ፍቕሪ እንተኾይኑ ንሱ እዩ ክመልኦ ዝኽእል። ዘይተፈቕረ ከፍቅር ኣይክእልን እዩ። ዘይተኸብረ ከኽብር ኣይክእልን እዩ። ስለዚ እቲ ንረኽቦ ዘበለ ካብ ክርስቶስ ንረኽቦ እዚ መሰረታዊ እቲ ኣገዳሲ ነገር እዩ። ብኡ መልክዕ ድማ እቲ ዝዓበየ ስእሊ እዩ ዘርእየካ ኩሉ ግዜ። ንምንታይ ክልቴኻ ሰብ ስለ ዝኾንካ ክትደክም ትኽእል ኢኻ። ኣብቲ ድኻምካ ክግለጽ ከሎ ስኒ እቲ ዝዓበየ ስእሊ ዘይደክም ዘይናወጽ ምሉእነት ዘለዎ ኣብቲ ስእሊ ናይ ሓዳርካ ክህሉ ከሎ ግን ይህበካ እዩ። እዚ ፐርስፐክቲቭ እዩ ዝህበካ ነቲ ሓዳር ንክትቅጽል ድማ ልክዕ ከምዚ ጋዝ ዝመልኣካ ጋዝ ዓይነት እዩ ዝመልኣካ ማለት እዩ። ዝኾነ ይኹን ነገር ካብ መጀመሪኡ ክሳብ መፈጸምትኡ ንክኸይድ እንታይ የድልዮ እዩ? ዕላማ ይደሊ እዩ፣ ትርጉም ይደሊ እዩ። ሕጂ ሓዳር ሓንሳብ ኣነን ኣርያምን ምስ ተመርዓና እቲ ሓዳርና ካብ ክልቴና ይዓቢ። እንታይ ዝበሃል ኣዘራርባ ኣሎ ብእንግሊዝ? "The whole is bigger than the sum of the parts." ሓዳርሲ ካብ ክልቴና ዓቢ። እንታይ እዩ ኸቲ ዕላምኡ ኢኻ ክትዛረበሉ ማለት እዩ። ገሊኦም ግዜያዊ ትርጉም ህብዎ። ምናልባት ገሊኦም ቆልዓ ምውላድ ተደኣ ኮይኑ ቆልዓ ምስ ወለዱ ወይ እውን ቆልዓ ምውላድ ምስ ኣበዮም፣ ወይ እውን ምስ ዘይወልዱ ወይ እውን ወሊዶም ምስ ኣእከሉ ትርጉም ናይ ሓዳር ስእኑሉ ማለት እዩ። ወይ እውን ነቲ ዝደልይዎ ዓይነት ቆልዓ ከምቲ ዝደልይዎ ምስ ሰኣኑሉ ትርጉም ይስእኑሉ። ገሊኦም ስድራ ቤተይ ከተጣውረኒ ወይ ድማ ገለ ክገብረኒ ኮታ ዝተፈላለየ ዓይነት መልክዕ ክወሃቦ ክእል እዩ እቲ ትርጉም። እሱ ግን ግዜያዊን ኣብ ዝተሰረተ፣ ኣብ ድልዱል መሰረት ዘይተሰረተን ስለ ዝኾነ ሼክ እዩ ዝገብር ማለት እዩ። ገሊኦም እንታይ ይብሉ? ሰለስተ ዓይነት ኒድ ኣለዎ ንሰብ። ካዥዋል ወይ ድማ ግዳማዊ ድሌት ኣለዎ። ንበልዖ፣ ንሰትዮ፣ ንኽደኖ፣ እዚ ኩሉ ነገር የድልየና እዩ። ክሪቲካል ዝበሃል ኒድ ከኣ ኣለዎ። እሱ ምስ ረኸበ ምስ ዝምድናታት ከኣ ደሊ። ደቂስካ በሊዕካ ገለሲ ምስ ሓውኻ ምስ ሓብትኻ እንድሕር ተባኢስካ ሓዲርካ፣ ኣዕሩኽ ተደኣ ዘይብልካ፣ ኣብ ጽምዋ ትነብር ተደኣ ኣለኻ ከኣ፣ እዚ ከኣ ገለ ኒድ ስለ ዘይመላእ ስለ ዘሎ፣ ገለ ኒድና ወይ ገለ ድሌትና ከይተመለአ እዩ ዝተርፍ ማለት እዩ። ሳልሳይ ግን ክሩሻል ኒድ ዝበሃል ኣሎ። እቲ ክሩሻል ኒድ ሰብ ክመልኣልካ ዘይክእል እዩ። እንታይ ዓይነት ኒድ ይመስለካ? ኣብ ክልተ ይመቕልዎ እዮም እቶም ክሩሻል ኒድ። እቲ ቀዳማይ ኒድ ናይ ኒድ ናይ ሰኪሪቲ ይበሃል። እቲ ካልኣይ ኒድ ድማ ናይ ሲግኒፊካንስ፣ ናይ ውሕስነትን ናይ ኣገዳስነትን ድሌታት ይበሃሉ ማለት እዩ። እዚኦም ሰብ ክመልኦም ዘይክእል ዓይነት ድሌታት እዮም። ንኣብነት ምስ ዛፊ ኣብ ሓዳር ኣለኹም፣ ኣነ ምስ ኣርያም ኣብ ሓዳር ኣለና ኣይኮነን። ኣርያም ከተፍቅረኒ፣ ክትእዘዘኒ፣ እዚ ዝደልዮ ኒድ ይኮነን። ኣብቲ ክሪቲካል ኒድ እዩ ዝስራዕ። ድላይ እንዳገበርኩ ኮታ ፍጹም ኣብ መስ ከለኹ ንኣርያም ከተፍቅረኒ ምጽባይ ግን ሓደ ዓመፅ ክኾን እዩ፣ ካልኣይ ድማ ኣንሪያሊስቲክ እዩ ክኾን። ካብ ሰብ ትጽበዮ ነገር ኣይኮነን። ገለ ምስ ገበርና ዝፈትወና ዘይኮነሲ፣ ወላ ሓንቲ ከይገበርና ከምታ ዘለናያ ምስ ርስሓትና ምስ ኢያግና ከምኣ ከለና ዝቕበለና ኣካል ንደሊ ኢና። ዝበዝሕ ግዜ እዚ ኣብ ኣደይና ንረኽቦ እዩ ዝበሃል። ኣደይ እሞ ከምኡ እንድያ ትብል። ብርግጽ ከኣ ናይ ኣደ ፍቕሪ ይመስሎ እዩ፣ ወላ ቃል ኣምላኽ እውን ይምስሎ እዩ። እቲ ደረት ናይ ኣደ ግን እንታይ ይመሲሉካ? ኣደ እውን ትሓልፍ እያ። ኣደ እውን ምሳኻ ኩሉ ግዜ ክትነብር ኣይትኽእልን እያ። ስለዚ ፍቕራ ከይጎድለኒ እኳ ኢልካ ተዘይፈራሕካ፣ ኣደይ ከይትኸደኒ ኢልካ ግን ትፈርሕ ኢኻ። ኣብ ክርስቶስ ግን እዚ ኩሉ ኣሎ። እቲ ዘለኣለማዊ ኣንኮንዲሽናል፣ ዘይቅድመ ኩነታዊ፣ እሞ ኸኣ ንዘለኣለም ዝነብር ፍቕሪ ከም ዘለናዮ ዘፍቅረና ፍቕሪ ኣብ ክርስቶስ እዩ ዝርከብ። ሓቂ። ካብ ሰብ ክንረኽቦ ኣይንኽእልን ኢና እዚ። እቲ ካልኣይ ከኣ ትርጉም ምንባር እዩ። ናይ ምንባር ትርጉም ከም ዝበልናዮ ብትምህርቲ፣ ብምእካብ ገንዘብ፣ ገለ ኣበርክቶ ብምግባር፣ ገለ ብምግባር፣ ገለ እናበልና ክስታይ ንገብሮ ኢና። ኣብ መወዳእታ ግን እታ ንሰብ ናይ ውሽጡ ተዕግቦ፣ እታ ኣምላኽ ዝፈጠሮ፣ እታ ኣምላኽ ዝደኮነሉ ፓርፐስ ወይ ድማ ዕላማ ንኣ ክፍጽማ ከሎ ትህበካ ትርጉም ኣላ። ካልእ ኩሉ ሰብ እናነዓቐካ ከሎሲ ዋጋ ከም ዘለካ ኮይኑ ንነብስኻ ዘቑጽረካ ብሰባት ተደኣ ኮይኑ ክውንነታዊ እዩ። ኣብዚ ክብሪ ዝበሎ ክምልኣላ ስኒ፣ መጀመርያ እግዚኣብሔር ዋላ ክፈጥር ከሎ ስኒ፣ መጀመርያ ሓዳር እዩ ፈጢሩ፣ ብሓዳር ከኣ እዩ ወዲእዎ ከኣ ነቲ ንቃል ኣምላኽ ክንሪኦ ከለና። ሕጂ ስኒ ሰብኣይን ሰበይትን ክገብር ከሎ እቲ ሓሳብ ስኒ ብዛዕባይን ብዛዕባ ክብሪ ኣብን ጥራሕ ኣይኮነን። ብዛዕባ መን እዩ? ብዛዕባ ክርስቶስን ማሕበሩን ዝብል ሓሳብ፣ and then ኣብኡ፣ ኣብቲ ሓሳብ ኣምላኽ፣ እቲ ዝዓበየ ሓሳብ ኣምላኽ ኣብኡ ዝተማቐልቲ ኮይና ኣለና። ብዙሕ ግዜ ዝብላ ነገር ኣላ። ሓንቲ ሙቪ ክትስራሕ እንድሕር ደኣ ኮይና፣ ኣብ መወዳእታ እንድሕር ደኣ ክልተ ክምርዓዉ እንተኮይኖም by the end of the ተኸስታይ፣ ኣብዚ መጀመርታ ሂንት እዮም ዝህቡኻ። ወይ ክግደሰላ ወይ ክጥምታ ድዩ ወይ ገለ መለ ይህቡኻ ምሽ? I think እዚ ምስዚ ክመርዓ ይመስል። እዚ ገለ እንዳበልካ ኢኻ ትኸይድ። ገለ እንዳበልካ እንዳገመትካ፣ እንዳገመትካ፣ እንዳገመትካ ኢኻ ትኸይድ። ሽዑ እቲ ዝዓበየ ሽዑ ፍጻሜ ይኾን ማለት እዩ። ንሕና ድማ እቲ ዝዓበየ ፍጻመ ናይ ክርስቶስን ማሕበርን እዩ። ኩሉ ግዜ ካብ ክብሪ ኣብቲ ዝደልዮ ክረክብ ኣለኒ ማለት ይኮን፣ መን ይጀምር ራእያ ክትኾን እታ ጸወታ ነው። ግን እዚ ስእሊ እዚ እንድሕር ዳኣ ኣነስ እቲ ዝግብኣኒ ክገብር ከለኹ ስኒ ንናይ ክርስቶስ ፍቕሪ ንማሕበሩ ዝገበሮ ስኒ ተኻፋሊት ኮይነስ ንዕኡስ ፕለይ ይገብር ኣለኹ። እቲ ሓዳር ከኣ ስኒ ኣምላኽ ዝተማቐልቲ ነቲ ዝዓበየ ሓሳብ ኣምላኽ ኣብ ቃል እግዚኣብሔር ዘሎ ብዛዕባ ክርስቶስን ማሕበሩን ገይሩኒ ኢልካ ትሓስብ ከለኻ ኣብቲ ናብራና ንምጻእ፣ ኣብቲ መዓልታዊ ናብራና ገዛ ክተላዕል ከለኻ ድዩ፣ ካልሲ ክትሓጽብ ከለኻ ድዩ፣ ዋላ እውን እንተኾነ ስኒ እሱ እውን ክተልብሶ ትኽእል ኢኻ። You know፣ ሓደ ሓደ ግዜ ትደክም ኢኻ፣ ሓደ ሓደ ግዜ ወለል ይብለካ እዩ። እንታይ ኣነ ጥራሕ ድየ ዝገብር ዝብል ኣሎ። ግን እቲ ዝዓበየ ስእሊ ኣምጺኻ ክስታይ ክትገብሮ ከለኻ ግን ሓይሊ ይህበካ እሞ ንቕድሚት ከኣ ክትኸይድ ትኽእል ማለት እዩ። ሕጂ ብኸምዚኣ ድማ ክውስኸላ ይደሊ ናይ ክብሪ ሓሳብ። ኩሉ ግዜ ፍቕርና ወይ ድማ ሓዳርናስ ፍቕሪ ዘብለጭለጨ፣ ኩሉ ግዜ ጥዑም ዘረባ ዝመልአ ወይ ድማ ዋላ ሓንቲ ክስታይ ዘይብሉ ኣይኮነን ብወገነይ ክሪኦ ከለኹ ማለት እዩ። ኣብ እቲ ንኣርያም ክህባ ዝግባኣኒ። ሓንሳብ ሓንሳብ ድማ ብኣ ወገን ድማ ማለት እዩ። እንታይ እዩ ግን ዘኺደና? እንታይ እዩ እቲ ምንጪ ስቲል ኣብቲ ሓዳር ብፍቕርን ብምግዝዛእን ክንከይድ ዝገብረና ግን ሲ ከምቲ ዝበለቶ ካባና ብዝለዓለ ስእሊ እዩ። እሱ ኸኣ እዩ ሓይሊ ዝበካ። እቲ ቃል ኣምላኽ ዘሎ ወእግዚኣብሔር ስጋይ ኣብ ጽሙእ በረኻ ኮይኑ ይደልየካ ኣሎ ዝብል ትርጉም ኣብ ሓዳር ፕራክቲካልነቱ ወይ ድማ እቲ ኣገዳስነቱ ክትገብሮ ኣብ ዘይዝከኣለካ ግዜ እውን ኣሎ ማለት እዩ። እቲ ኩሉ ግዜ ጥዑም፣ ኩሉ ግዜ ፍቕሪ ፍቕሪ ዝሽትት፣ ኩሉ ግዜ ጥዑም ዘረባ ዝመልኦ ገለ ማለት ዘይኮነሲ፣ ግን ስቲል እቲ ንክርስቶስ ዘኽብር ነገር ክትመርጽ ግን ኩሉ ግዜ ዝደፍኣካ ወይ ድማ እቲ ስእሊ ዘርእየካ መንፈሳዊ ሰረት እዩ ክንብሎ ንኽእል። እዚ ትብልዎ ዘለኹም ሓሳብ ብጣዕሚ ፈትየዮ። ንክርስቶስ ኢልና ክንነብር ከም ዝግባኣና እዩ መጽሓፍ ቅዱስ እውን ዝነግረና። ናይ ሓቂ ኣብ ካልኣይ ቆሮንቶስ ምዕራፍ 5 እንታይ ድዩ ድብል? እምበኣር ሓደ በጃ ኩሎም ሞተ፣ ስለዚ ኩሎም ሞቱ ምስ በለ፣ እቶም ብህይወት ዘለዉ ምእንቲ እቲ ንዕኦም ኢሉ ዝሞተን ዝተንስአን እምበር ንርእሶም ንኸይነብሩ እዩ ዝሞተ እዩ። ስለዚ የሱስ ክርስቶስ ዝሞተልናስ እወ ከድሕነና እዩ። ግና ኣብዚ እንታይ ይብል ኣሎ? ንዕኡ ንኽንነብር ኢና ሞይቱልና። እዚኣ ንሓቂ ትገርም ጥቕሲ እያ። ስለዚ እቲ ንነብሮ ዘሎና ዝነብር ኩሉ ንክርስቶስ እዩ ክነብር። ሽዑ ኸኣ እዩ ትርጉም ዘለዎ። ኣብ ቀዳማይ ቆሮንቶስ ምዕራፍ 10 ቁጽሪ 31 እውን እንታይ ኢሉ ተዛሪቡ? ኣብታ ትብልዋ ዘለኹም ኣብ ቁጽሪ 31 ከምዚ እዩ ዝብል፣ እምበኣርሲ እንተበላዕኩም ወይስ እንተሰተኹም ወይስ ዝኾነ ይኹን እንተገበርኩም ኩሉ ንኽብሪ ኣምላኽ ግበርዎ። እዚ ወላ ሓዳር ንገብረሉ ወላ ትርጉም ናይ ምንባርና ንየሱስ ክርስቶስ እንተ ደኣ ኮይኑ፣ ንሱ ክራይስት ሰንተርድ፣ ንኽብሪ ኣምላኽ ማለት እቲ ክርስቶስ ሰንተርድ ዝኾነ፣ ንሱ ማእከል ዝኾነ ናብራ እንተ ደኣ ነይርና ኸኣ እዩ እቲ ናይ ሓቂ ተጸዊዕናሉ ዘለና። ከምዚ ክብሪ ትብሎ ዘለኻ ድማ፣ እወ፣ ንወድቕ፣ ንትስእ፣ እንዳዓበና ድማ ንኸይድ፣ ንክርስቶስ እንዳመሰልና ንኸይድ። ከም ዝበልካዮ፣ እቲ ትርጉም ምንባርና ከምቲ ዝገለጽናዮ እዩ። ምንጪ ምንባርና ኸኣ ጽቡቕ ጌርና ከነስታ ክንገብራ ኢለ፣ እቲ ምንጪ ናይቲ፣ እቲ ናይ ውሽጢ ዕጋበትና ካብ መን ምዃኑ። እታ ምስታ ሳምራዊት ሰበይቲ ጎይታ የሱስ ክርስቶስ ዝነበሮ ምዝርራብ ኩላትና ንፈልጦ ኢና፣ ኣብኡ ብዙሕ ከይዘርዘርና ማለት እየ። ግን እንታይ እዩ ዝብላ ነይሩ እሱ? ማይ ኣስቲኒ ኢልዋ። ንስኻ ደኣ ዘይወዲ ዓደይ ከመይ ጌርካ ኢኻ ትሓትት? ኣይሁዳውን ሳምራውያንን ኩላትና ከምቲ ትፈልጦ ማለት እዩ። ውህበት ኣምላኽን እቲ ማይ ኣስቲኒ ዝብለኪ ዘሎን እንተ ትፈልጥዮሲ፣ ንስኺ ምለመንክዮ እሞ ፈጺምኪ ዘይትጸምእሉ ማይ ድማ ምሰተኺ ኢሉ ይዛረባ ነይሩ። ሽዑ እቲ ዘረባ ይኸይድ ናብ ያዕቆብ፣ ናብ ገለ፣ ናብ ገለ፣ ኣብ መወዳእታ እንታይ ትብል? ትኣምን ማለት እዩ። በል ሃበኒ፣ ተመላሊሰ ምእንቲ ከይሰቲ ምስ በለቶ ግን እንታይ ኢልዋ? ተገርም ቃል እያ። ኪዲ ሰብኣይኪ ጸውዒ ኢልዋ። ስለ ዘይፈልጦ ኣይኮነን፣ መሳኽንቲ ዝኾነ ገለመለ እውን ኣይኮነን። ሰብኣይ የብለይን ምስ በለቶ፣ ሓቂ ክለኺ፣ ሕጂ ሓቂ ተዛረብኪ፣ ኣርባዕተ ሰብኡት ነይሮምኺ፣ እዚ ምሳኺ ዘሎ እውን ኣይናትክን እዩ ኢልዋ። ሕጂ ኣብዚ ክንሓቶ ዘለና፣ እቲ ማይ ኣስቲኒ ኢሉ ክዛረቦ ዝጸንሐ ነገር ጎይታ የሱስ ክርስቶስ ከምቲ ንሳ ትሓቶ ትጽበዮ ዝነበረት ዓይነት ማይ ከም ዘይኮነ እዩ። ናይ ብሓቂ እቲ ስቕ ትደልዮ ዘለኺ ርውየት ሰብኣይ ካብ ሰብኣይ ካብ ሰብኣይ ብምቕያር ናይ ሪሌሽንሽፕ ክኸውን ይኽእል፣ ናይ ግብረ ስጋዊ ጽምኢ ክኸውን ይኽእል፣ ናይ ካልእ ክኸውን ይኽእል። ግን እቲ ስቕ ትደልዮ ዘለኺ፣ ስቕ ፐርሱ ትገብርዮ ዘለኺ ዓይነት ዕጋበት እሱ ኣይከርውየክን እዩ። ንዓይ ንውህበት ኣምላኽን ካባይ ድማ ማይ ተሓቲትኪ ግን እዚ ጽምኣት እዚ ክረውየልኪ እዩ ዝብላ ዘሎ መወዳእታ ናይቲ መልእኽቲ እንተ ደኣ ኸይድና። ስለዚ ትርጉም ናይ ምንባር ጥራይ ዘይኮነ ዝበና ብጎይታ የሱስ ክርስቶስ ምንጪ ናይቲ ጽምኣትና፣ ናይቲ ኢነርሞስት፣ ናይቲ ናይ ውሽጢ መንነትና ጽምኣት እውን ከርውየልና ዝኽእል ኣብ ቃል ኣምላኽ ከምኡ ዝብል ኣሎ፣ ኩለን ዓይኒ ማያተይ ካባኻ እየን ዝብል ኣሎ። ንዓይ ንዓይኒ ማይ ገዲፎም ካልእ ሓጽቢ ነቓዕ ሓጽቢ ገበሩ ዝብል ክስታይ ኣሎ። ዝጸምአ እንተሎ ናባይ ይምጻእ እሞ ብኸምኡ ይስተ ዝብል ኣሎ። እቲ ብኣይ ዝኣምን ካብ ከብዱ ሩባታት ማይ ህይወት ክፈስስ እዩ ዝብል ኣሎ። እዚ ኩሉ እንታይ ዘርእየና? ምንጪ ናይ ምንባርና፣ ምንጪ ናይ ህይወትና ሲ ኣብ ክርስቶስ ተደኣ ጌርናዮ፣ ብርግጽ እዩ ዝብላዕ ዝስተ ከይንረክብ ንኽእል ንኾን። ብርግጽ እዩ ሰባት ክኽሕዱና፣ ክስታ ክገብሩና ክእሉ ኮን እዮም። ኣብ ውሽጥና ግን እቲ ብክርስቶስ የሱስ ዝርከብ ካብ ውሽጥና ዝነትዕ ፈልፋሊ ማይ ተለና ግን እቲ ህይወት ሲ ካልእ እዩ ማለት እዩ። እታ ጥቕሲ ዘንበብካያ ጥቕሲ ብጣዕሚ ዝፈትዋ ጥቕሲ እንድያ። ሰብሲ ንርእሱ መታን ከይነብርሲ ንሱ በጃ ሃበ ትብል፣ ኣሕፂረ ክብላ እንድሕር ደኣ ኮይነሲ፣ እቲ ንርእስኻ ምንባር ዝብል ስኒ ሞት ክርስቶስ ዝደልዩ። ንምንታይ? ተፈጥሮና ኣይኮነን። ሰብ ንርእሱ ንኽነብር፣ ንርእሱ ጥራይ ንኽነብር ተፈጥሮና ኣይኮነን። ስለዚ ሰብ ከዓ ንኻልእ ንኽነብር ድሕሪ ውድቀት ካብ ርእሱ ክገብሮ ዝኽእል ኣይክእልን። ስለዚ እንታይ ኮይኑ? ክርስቶስ ክሞት ነይርዎ። እዚ ነገር እዚ መታን ክመልኦ ነቲ ሰብ ስኒ ብርእሱ ንኻልእ ሰብ ክነብር ኣይክእልን እዩ። ብዘየገድስ ገለ ነገር ጥቕሚ ክርኢ ክኽእል ኣለዎ። ንርእሱ ተርብሖ ክርኢ ጥራሕ ክኽእል ኣለዎ ንክገብሮ እንድሕር ደኣ ኮይኑ። That's why ጎይታ የሱስ ክርስቶስ ሰብ ንርእሱ መታን ከይነብር። ዋላ ሕጂ ዳኒ ሓወይ እንድሕር ደኣ ዋላ ፍጥረት እውን ተሪእናዮ ስኒ፣ ኩሉ ፍጥረት ተሪእናዮ፣ ቀሪብካ ተሪእኻዮ ሲ፣ ኦም ፍረ ትህብ ስኒ ንርእሳ ኣይኮነትን፣ ንኻልእ ንኽተጽግብ እያ። እንተ ንዓኣ ከዓኒ ካብ ማይ ትረክብ ማለት እዩ ክትነብር። ማይ ከዓ ንርእሱ ይኮነን ተፈጢሩ፣ ንኻልእ እዩ ተፈጢሩ። ፀሓይ ንርእሳ ክተሙቕ ኣይኮን ተፈጢራ፣ ንኻልእ እያ ተፈጢራ። ዋላ እቲ ፍጥረት እንተሪእናዮ ኩሉ ብምሉኡ ንርእሱ ዝተፈጥረ ፍጥረት የለን፣ ንኻልእ እዩ ተፈጢሩ። And then እቲ ዝዓበየ ሓሳብ ከዓኒ ኣብ ሰብ ከዓኒ ከም መልክዕ ኣምላኽ ክኸውን ከሎ እቲ ዝዓበየ ነገር ከዓኒ ሉዝ ምስ ገበርዎ ንኻልእ ንኽነብሩ ዓቕሞም ወላ ሓንቲ ይነበረን፣ ዚሮ እዩ ነይሩ። ጎይታ የሱስ ክርስቶስ ሞይቱ ነቲ ጎደሎ እዩ መሊኡ ማለት እዩ። ስለዚ ሓዳር እታ ዝበለፀት ስእሊ ንኻልእ ምንባር ዝብል ናይ ብሓቂ ተርእየካ ባይታ እያ። That's why እቲ ናይ ክርስቶስ ዝብል ነገር ስኒ ናብ ወላ ሓደ ነገር ክሽፈን ዘይክእል እዩ። ንምንታይ? ኣነ ንክብሪ ኣብ ክነብር ክኽእል እንተኮይነ፣ ጀንዊንሊ ክነብር፣ ምሻሎ ካብ ልቢ ክነብር ክኽእል እንድሕር ደኣ ኮይነ፣ ገለ ነገር ክምላእ ክኽእል ኣለዎ ማለት እዩ። እቲ ካብቲ ውድቀተይ ስኒ፣ እቲ ኣብ ውድቀት ዝሰኣንክዎ ነገር ሲ ብክርስቶስ ገለ ክምላእ ክኽእል ኣለዎ። ተዘይኮይኑ ካብ ርእሰይ ንክብሪ ኣብ ክነብር ኣይክእልን እየ። እዚ ምንጪ ናይ ህይወት እንብሎ ዘለና የሱስ ክርስቶስ ንዕኡ ክትፈልጦ ከለኻ ማለት ናይ ሓቂ ምስኡ ዘሎካ ርክብ ጥዑም እንተ ደኣ ኮይኑ ሓዳርኩ ጥዑም እዩ ዝኸውን። ኣብነት ኣነ ክህቦ ከለኹ ኩሉ ሳዕ ዝፈትዋ ከምዚ ንሕና ንቕመጦ ዘለና ዓዲ ብጣዕሚ ምዉቕ እዩ፣ ኣዝዩ ሙቐት ኣሎ። ግና እታ ናይ ገዛና ኤር ኮንዲሽነር እንድሕር ኣብ 70 እንተ ደኣ ገይረያ ዓመት ሙሉእ 70 ክትኮን ትኽእል እያ። ምኽንያቱ ምስ ክርስቶስ ምስቲ ምንጪ እንተ ደኣ ኮንካ ድማ ከምኡ እየ ክብል ደሊ። እዚ ማለትና እዚ ኣሕዋተይ እውን ዝብልዎ ዘለዉ፣ እዚ ኣነ እውን ዝብልዎ ዘለኹ ኣበይናይ ቤተ ክርስቲያን ኢኻ ትኸይድ ብዘየገድስ፣ ብዛዕባ ሓደ ቤተ ክርስቲያን ወይ ገለ ይኩንና ንዛረብ ዘለና። ንዛረብ ዘለናስ ምስ ክርስቶስ ኮይንካ፣ ክርስትያናት ኮይንና ንክርስቶስ እንተ ደኣ ንነብር ኣሎና፣ ኣብኡ እዩ እቲ መቐረት ናይ ትርጉም ዘለዎ እያ እታ ናይ መጀመርያ ሲ። ናይ ሓቂ ደስ ትብል። ስለዚ ክብሪ ሓወይ ኣርያም ሓፍተይ ጽቡቕ ገሊጽኩም ኣለኹም እታ ናይ መጀመርያ ሲ። እታ ካልኣይቲ ሲ ናብ ኣምበኣር ክመርሓኩም። እታ ካልኣይቲ ሲ እታ ኮሚትመንት ድበልኩማ እያ ነይራ መስለኒ። እስኪ ብዛዕባኣ ገለ ጀምሩልና። ኮሚትመንት ማለት ምውፋይ። ንሓደ ነገር ሲ ስጋዕ ሞት ሲ እሙን ኮይንካ። ወላ እውን ሞት እንተ ዘሕትተካ እንተኮይኑስ ከምኡ እዩ። ቃል ኢኻ ትኣቱ ዘለኻ፣ ቃል እዩ። ከምዚ ዓይነት ተወፋይነት እንተዘየለ እንድሕር ደኣ ኮይኑ ኣብቲ ክስታይ ዝኾነ ነገር ምኽንያት ከኳልፈካ እዩ። ዝኾነ ነገር። ኖ፣ እዚ ነገር እዚ ስጋዕ ሞት እዚ ህይወተይ ክህብ እየ ክትብል ከለኻ ግን ስጋዕ መወዳእታ ወዲእካ ኣለኻ ማለት እዩ። ደሓን ንረኣዮ እሞ፣ ዓይነት ኢልካ ትጅምሮ፣ እንድሕር ተሰማማዕና ኢልካ ዓይነት ትጅምሮ ነገር እንድሕር ደኣ ኮይኑ ፎኪስ ዓይነት ክስታይ ኢኻ ትርኢ ዘለኻ። ዝኾነ ምኽንያት ሲ ክፍንቅሎ ክእል እዩ ነዚ ዓይነት እዚ ነገር ማለት እዩ። ብሓፈሻ ክትሪኦ ከለኻ ዳኒ ሓወይ ኣብ ሓበሻ ክትሪኦ ከለኻ ደሓን ንመስል ኣብ ኮሚትመንት ምስ መንፅር ምዝናይ፣ ምዝርራብ ክንሪኦ ከለና ማለት እዩ። ከምታ ኣርያም ዝበለቶ እያ፣ ናይ ሓዳርሲ ኮንትራት ኣይኮነን። እዝን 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 ተተመሊኡ ክንቅጽል ኢና፣ እዝን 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 ተዘይተመሊኡ ግን ከነቋርጽ ኢና፣ ኣብዚኣ ጠጠው ከነብል ኢና ትብሎ ናብራ ኣይኮነን። ብርግጽ፣ ስፔሻል ኮንዲሽንስ ክህልዎ ክእል እዩ። ኣብ እቲ ሓዳር ንምንታይ እዩ፣ ኣበየናይ ነጥቢ እዩ፣ ክኾን ወይ ክቕጽል ዘይክእል ኢልካ ትሓስቦ። ግን ብዙሕ ግዜ ኣብታ ቀዳመይቲ መዓልቲ ቫው፣ መዓልቲ መርዓ፣ እንታብኣ ንብላ ዘረባ ኣነ ዓመት ዓመት ከማን እንተንብላ ደስ ምበለኒ። ምኽንያቱ ሽዑ ይፍለጠካን እዩ። ኣነ ክብረኣብ ንዓኻ ኣርያም ብመዓልቲ ጸበባ ኮነ ብመዓልቲ ራህዋ፣ ብመዓልቲ ብሕማም ኮነ ብጥዕና፣ ብድኽነት ኮነ ብሃብቲ ክወስደኪ ከፍቅረኪ ገለ ኢልና ኢና ንምሕል ምሽ ዶ? ግን it doesn't feel like that። ኣብቲ እዋንቲ ኣይስምዓካን እዩ። ክዳን ስለ ዘሎ ንሰብ ንጣቕዒት ተዳልዩ ኣሎ፣ ካሜራ ኣሎ፣ ገለ ኣይፍለጠካን እዩ። ኮታታ ክስታይ እቲ ናብ ምንታይ ትኣቱ ከም ዘለኻ ሽዑ እቱ ምስ በልካ እቲ ዋዒ ናይ ሓዳር ክስታይ ምስ ቀረበካ ሽዑ ዋ ኣነ ደኣ እሞ ከም ዘይመሰለኒ ክትብል ትጅምር ማለት እዩ። ኣብታ መዓልቲ መርዓት ንገብራ ነገር እንተላ ኮሚት ኢና ንገብር ዘለና ወይ ድማ ንርእስና ንውፊ ኢና ዘለና ማለት እዩ። ንመን? ንሓድሕድና። ከምቲ ኣብቲ ካልእ እውን ዝጠቐስናዮ፣ ብድሕሪኡ ድሕሪ ሓዳርሲ ምንባር ንርእስኻስ ተቋርጾ ኣለኻ ማለት እዩ። እቲ ሓደ ነቲ ሓደ እዩ ዝነብር። ጅግና ናይ ሓዳር ክትበሃል እንተ ደኣ ደሊኻ ድማ ጅግና ዝበሃል ንፉዕ CEO ወይ ድማ ብሉጽ ፕሮፌሰር ወይ ገለ ንፉዕ ኢኻ ክትብሎ ትኽእል፣ ወይ ድማ ንፉዕ CEO ከኣ በቃ እዚስ በሊሕ ኢኻ ትብሎ። ጅግና ንዕኡ ትወሃቦ ተርም ይኮነትን። ጅግና ነቲ ርእሱ ኣብ ክንዲ ካልእ ዕላማ ዝህብ እዩ። ኣብ ሓዳር ድማ ንርእስኻ ንመን ትህብ እዩ ትሕቶ። ንርእስኻ ኣብ ሓዳር ምስ ኣትኻ ርእስኻ ንብጻይካ ወይ ድማ ንብጻይኪ ኢኻ ትወሃሃብ ኢኻ ማለት እዩ። ሕጂ ኣብዚ ብዙሕ ከዛርብ ዝኽእል ኣሎ። እሞ መን ቅድም ሃብ? እሞ እሱ ከምዚ እንዳገበረ ወይ እሳ ከምዚ እንዳገበረት ዶ ኣነ ዶ ክስታይ ክኸውን እናበልካ ትኸደሉ ምኽንያት ኣሎ። ግን መሰረታዊ ተቐዳማይ ጸገም ናይ ሓዳር ኣብ ሰብ ሰልፊሽነስ እዩ። ኣብ ሓዳር እንተ ደኣ ንዓይ ይጥዓመኒ ትብል ኣለኻ ኾንካ፣ ቅድሚ ብጸይተይ ንዓይ ይጥዓመኒ እንተ ደኣ ትብል ኣለኻ ኾንካ፣ እሱ እቲ ኮሚትመንትኻ ኮምፕሮማይዝ ኮይኑ ኣሎ ወይ ድማ ኣብ ዋጋ ዕዳጋ ኣትዩ ኣሎ ማለት እዩ። ስለዚ እሞ እንታይ ክኸውን ማለት እዩ ንዝብል ሕቶ ቀስ ኢልና ክንሪኦ ንኽእል ኢና። ግን ብመሰረቱ እቲ ካልኣይ C ናይ ሓዳር በቃ ምውፍፋይ እዩ። ኣነ ቀዳምነተይ ኣርያም እያ ምስ ተመርዓኹ። እቲ ሓቂ እሱ እዩ። ንዕኡ መልኦ ድዩ ኣይመልኦን ኩሉ ግዜ ደሓን ንዓኣ ገድፎ። እቲ ሓቂ ግን ንሱ እዩ። እቲ ሓቂ ናተይ ቀዳምነት ኣርያም እያ። ናይ ኣርያም ቀዳምነት ድማ ኣነ እየ ማለት እዩ። እዚ ኣብ ኤፌሶን 5ይ ምዕራፍ ጽቡቕ ገይሩ ጽሒፍዎ ኣሎ፣ እቲ ናይ ሰብኣይን ሰበይትን ተራ ማለት እዩ። ዳኒ ሓወይ፣ ሰብኣይ ንሰበይቱ የፍቅራ፣ ሰበይቲ ድማ ንሰብኣያ ትተኣዘዞ ኣብ ዝብል ጥቕሲ ኩላትና ንፈልጦ ክሳይ። ኣምላኽ ንዓይ ዝሓተኒ ሕቶ እንታይ እዩ? ክብረኣብ ንኣርያም ኣፍቅራ እያ። ኣርያም ንክብረኣብ ተኣዘዝዮ። ሕጂ ግልብጣ። እሳ እያ ጥዕምቲ። ጥዕምቲ እያ፣ ቀላል እያ። ካብኣ ክትወስድ ከዓ ክስታይ ይገብር። ስለዚ እንታይ ይገብር? ኦኬ፣ ንዓኺ ኣምላኽ ዝበለኪ ክትእዘዝኒ እዩ። ስለዚ ከምዚ ግበሪ ይብሎ ማለት እዩ። እግልብጦ ማለት እዩ። ሰበይትን ሰብኣያ ትተኣዘዞስ ገልቢጥና ዶ ነንብቦ? እንታይ ንገብር ሽዑ? ሰብኣይ ንሰበይቱ ይኣዝዛ ጌርና ነንብቦ። ከምኡ ግን ኣይኮነን ተጻሒፉ። ኣብቲ መጽሓፍ ቅዱስ ክሊርሊ ተጻሒፉ ዘሎ ሰብኣይ ንሰበይቱ የፍቅራ እዩ ዝብል። እቲ ናይ ሰበይቲ ተራ ኣምላኽ ንኣርያም ክሓታ እዩ። ኣምላኽ ንኣርያም ክሓታ እዩ። ንዓይ ዝሓተኒ ግን ንኣርያም ዶ ከምቲ ክርስቶስ ንማሕበሩ፣ ከምቲ ክርስቶስ ንኣኻ ገይሩ ዘፍቀረካ፣ ንጹህ፣ ብዘይ መንቅብ፣ ብዘይ ዕጣር፣ ብዘይ ርኽሰት፣ ቅዱስ ክሳዕ ትኸውን፣ ክሳብ ክንዱ፣ ክሳብ በጃ ርእሱ ክሳብ ዝህብ፣ ንኣርያም ዶ ኣፍቂርካያ እዩ ክሕተት። ኣብ ዙፋን ጸጋ እሳ እያ ክሕተት። ኣርያም ከም እትእዘዘኒ ምግባር ናተይ ሓላፍነት ኣይኮነን። ኣርያም ክትእዘዘኒ እደልዮ እኳ ተኾንኩ፣ ግን ናይ ኣርያም ሽቶ እዩ። ሕጂ ኣብ መንጎ ሽቶን ኣብ መንጎ ድሌትን ፍልልይ ኣሎ። ሽቶ ወይ ድማ ናተይ ጎል ንኣርያም ምፍቃር እዩ። ሽቶኻ ተሲእካ ብዘይ ዕጻይ ምጻጻይ ክትገብሮ ተበጊስካ ትገብሮ ነገር እዩ። ኣባኻ እዩ ዝምርኮስ። ኣብ ምርጫታትካን ኣብ ውሳኔታትካን ኣብቲ ክትገብሮ ትኽእልን እዩ ዝምርኮስ ሽቶኻ። ድሌትካ ክኾነልካ እትደልዮ ነገር እዩ። ኣባኻ ኣይኮነን ዝምርኮስ፣ ኣብ ናይ ካልእ ሰብ ድሌትን ኣብ ናይ ካልእ ሰብ ሽቶን እዩ ዝምርኮስ ድሌት። ሕጂ ብዚ እንተ ደኣ ከነእትዎ ኮይና፣ ሽቶይ ንዓይ ንኣርያም ምፍቃር እዩ። ድሌተይ ግን ኣርያም ክትእዘዘኒ እዩ። ምኽንያቱ I feel good ኣርያም ክትእዘዘኒ ከላ። ናተይ ሽቶ ወይ ድማ ናተይ ዕላማ ነቲ ድሌተይ ንምርካብ እንተ ደኣ ኮይኑ፣ ኣነ ንርእሰይ እየ ዘገልግል ዘለኹ፣ ንኣርያም ኣይኮንኩን ዘገልግላ ዘለኹ። Which means ነቲ ድሌተይ፣ እሱ ድማ ኣርያም ክትእዘዘኒ ክገብራ እንተ ደኣ ኮይኑ ዕላማይ፣ ዕላማይ ስሒተ ኣለኹ፣ ወይ ይዕምፅ ኣለኹ ወይ ድማ ይሓብላ ኣለኹ ነቲ ድሌተይ ንክትመልኣለይ ማለት እዩ። ሰብኣይን ሰበይትን ነይሮም ይብሉ ታሪክ ክዛረቡ ከለዉ ሲ፣ ገና ነዊሕ ከይፀንሑ ኣብ ሓዳሮም እታ ሰበይቲ ኣልዝሃይመርስ ሒዝዋ፣ በቃ ብጣዕሚ ሓሚማ። ሽዑ ሪኦሞ እቶም ቤተሰቡ፣ እቲ ሰብኣይ ክሰርሕ ኣይከኣለን፣ ምክንያቱ ኣእምሮኣ ብጣዕሚ ብሓንሳብ ስለ ዝጠፍአ ንዓ ክሕልው ይውዕል ኮይኑ። ድሓር ኣሕዋቱ ሓደ ግዜ ድሕሪ ገለ ዓመታት፣ "ንስኻ ክሳብ ሕጂ ሓጊዝካያ ኢኻ፣ ዓመታት ጌርካ ኣለኻ፣ ንባዕልኻ እውን ኣይትነብርን ኣለኻ። ስለዚ ካብዚ ንንየው ንስኻ ንዓ ኣብ ነርሲንግ ሆም እትዋ፣ ኣብኡ ይሓልውዋ፣ ንስኻ ከዓ ሓዳርካ ጌርካ ናይ ባዕልኻ ናብራ ትኸይድ" ኢሎም። እዚ ኣይገብሮን እዩ ገለ መለ ገለ ምስ በሎም፣ ስማዕ እንዶ እዩ፣ ንሳ እኮ ንርእሳ መን ምዃና ኣይትፈልጥ፣ ንዓኻ መን ምዃንካ ከማን ኣይትፈልጠካን እያ ኢሎም። ኣነ ግን ፈልጣ እየ ኢሉ። እቲ ኮሚትመንት ማለት እዚ እዩ። ማለት እቲ ኣብ ቅድሚ ኣምላኽ ትኣትዎ ሲ ብህይወት ክሳዕ ዘላ ንበዓልቲ ቤተይ ህይወተይ ከግዝኣላ እየ፣ ብምሉእ I will sacrifice፣ ዘሎ ኩሉ ክገብረላ፣ ንዓኣ ክኸውን፣ ናታ ክኸውን ኢልካ ከም ትኣትዎ እዩ እቲ ኪዳን እቲ። ልክዕ ምስ ናይ ሓዳር ኣይኮነን እምበር ኣዝያ ትገርመኒ ሩት ንናኦሚ ሲ ኣብ መጽሓፍ ቅዱስ ኩላትና ንፈልጦ፣ "ኪድ እንዶ ተመለስ በጃኺ" ገለ ክትብላ ከላ፣ "ኣነ ቆልዑ ከማን ክወልድ በጃኺ ኺዲ፣ ሰይቲ ወዳ እያ ነይራ፣ ወዳ ሞይቱ፣ ሕጂ እሞ እንታይ ክትገብሪ ኢኺ? ኣብቲ ኸድዮ ኸይድ፣ ኣብቲ ዓድኺ ዓድኺ ይኸውን፣ ኣምላኽኪ ኣምላኸይ ይኸውን፣ እቲ ህዝብኺ ህዝበይ ይኸውን፣ ኣብታ ትኸድ በጃኺ።" ናይ ሓቂ this is commitment፣ you know? ከምቲ ንህይወትካ ለማኒት ኮይና ምስኣ ከተገልግላ እኮ እያ ንናኦሚ ኸይዳ። እሞ ናይ ሓቂ እዚ ሰልፊሽ እንድሕር ኮይንካ፣ ንርእሰይ ይጥዓመኒ እንተኢልካ ሓዳር ክጥዕም ኣይክእልን እዩ። ዓንተቦይ ግን ገለ ትንክፍ ኣቢልካ ነርካ፣ እንታይ ኢልካ ክብርየ? ገለ ግን ኩነታት ክህሉ ይኽእል እዩ ኢልካ ነርካ። እሞ እንታይ ኩነታት ክህሉ ይኽእል ይኸውን ብሓንሳብ ምንባር ዘይከኣል? ኣነ ብፍላይ ዝብሎ እዚ ዓመፅ ኣሎ። እዚ ብፍላይ ፊዚካል ኣቢዩስ፣ ካልእ እውን ስነ ኣእምራዊ ኣብ ጸቕጥን ኮታ ንውሕስነት እቲ ስድራ ቤትን እቲ ሰብን ኣብ ሓደጋ ዘእቱ ኩነታት ክህሉ ክእል ክኾን እዩ። ኣብ ሒደት ዘይኮኑ ስድራ ቤታት እውን ከምኡ ተርእዮታት ኣሎ። እቲ ምክትኻትሲ ናብ ምቅትታል ዝበፅሐ ኩነታት ኣሎ። ሰብ ትኺሉ መፂኡ ኣይኮነን ካራ ገይሩ ጥብሕ ጥብሕ ዘብለካ፣ you know፣ ኣለዎ። እቲ ባህርሲ እናወሰኸ እናዓረገ ኸይድ ከም ዘሎስ ምልክታት ትርእየሉ ባህርያት ኣሎ። ብምፍርራህን ብምንቅጥቃጥን ገዚኡ ክስታይ ዝገብረካ ኩነታት እውን ክህሉ ክእል ክኾን እዩ። ንድሕንነት ናይቶም ቆልዑን ናይቲ ሓደ ካባታቶም ድማ ዘይምስምማዕ ኣይኮንና ንብል ዘለና። ናብ ዘፍርህ ኩነታት፣ ትረትኒንግ ናብ ዝኾነ ኩነታት ኣብ ዝመርሕ ዝምድና ብሓደ ክቕፅሉ ይኽእሉ እዮም ኣብ ዘይትብለሉ መድረኽ ዝበፅሓሉ ግዜ ኣሎ። ስለዚ እቲ ባህሪ እቲ ከይተኣልየ፣ ዋላ እኳ ምፍልላይ ክንምዕዶን ክንመኽሮን ንደልዮ ነገር እኳ ተዘይኮነ፣ እቲ ባህሪ እቲ ግን ከም ሓደ ስግኣት ናይቲ ሓዳር፣ ንረብሓ እቲ ሓዳርን እቶም ቆልዑን፣ እዚ ባህሪ እዚ ክሳብ ዘሎ ሓደጋ ክኸውን ይኽእል እዩ ማለት እዩ። ስለዚ ኣሎ ስፔሻል ኩነታት ስግኣት ንድሕንነት ናይቶም ገለ ተዋሳእቲ ኣብቲ ሓዳር ንዘለዉ ኣብኡ ስፔሻል ኬስ ክብሎ ክእል እየ። ብሓደ ክቕፅለሉ ዘይክእል ወይ እውን እቲ ባህሪ እቲ ክሳብ ዝእለሲ ተፋናቲቶም ክፀንሕሉ ዝግባእ ግዜስ ኣሎ ኢለ እየ ዝኣምን ኣነ ብወገነይ። ክምላኣሉ ነዚ ክብሪ ዝበሎ ስኒ፣ ኩሉ ግዜ ኣብ ሓዳር ገና ነገራት ከይተተፋናነ ከሎ ኩሉ ግዜ boundaries, you know፣ ከምዚ ደረት። ደረት ክህልዎ ክኽእል ኣለዎ ኣብቲ ክትነብር ከለኻ። መታን እቲ ግቡእ ዝኾነ ደረት እንድሕር ሃልይዎ እንድሕር ኮይኑ እቲ ንምውህሃድካ እናጸበቐ እዩ ዝኸይድ። ሲሉ እንዳተጋህሰ ክኸይድ ከሎ፣ እቲ ትገብሮ ደረት እንዳተጋህሰ ክኸይድ ከሎ፣ ስጋዕ ሞት ንዓኣ ከብጽሓ ዝኽእል ነገራት ዝመጽእ እንድሕር ኣሎ፣ እንድሕር ደኣ ኮይኑ፣ እቲ መስመርሲ ኣብ ገሊኡ መስመርሲ ከምዚ ቀይሕ መስመርሲ ክስመር ክኽእል ኣለዎ። ክሕለፍ ዘይግብኦ መስመርሲ ክህሉ ክኽእል ኣለዎ። ንምንታይ ስኒ እንድሕር ደኣ ድሕንነት ናይታ ቆልዓ ናይ ደቃ ሓደጋ ዘውድቕ እንተኾይኑ፣ ወይ ከዓ ድሕንነት ናታ ኣብ ሓደጋ ዘውድቕ እንተኾይኑ፣ ወላ ንናቱ እውን እኮ ሓደጋ ክወድቕ ማለት እኮ እዩ፣ ኣልቲሜትሊ። ስለዚ ደረት ክህልዎ ክኽእል ሲ ኣለዎ። ቃል እግዚኣብሔር፣ ከም ቃል እግዚኣብሔር ዝብሎ፣ ፍትሕ ቃል እግዚኣብሔር ዘፍቅዶ፣ እንድሕር ዝሙት እንድሕር ኣሎ እንተኾይኑ ፍትሕ የፍቅዶ እዩ። ኣብ ተተባኢስካ ምስማዕ ተኣቢኻ ዝብል ወላ ሓንቲ ዋላ እኳ እንተዘይሃለወ፣ ግን ኣነ ዝብሎ እንታይ ይብል፣ እቲ ነገር እቲ እናሃለዎ ከሎ፣ እቲ ዓይነት ባህሪ እናሃለዎ ከሎ ናብ ወላ ሓደ ክትቕጽል ክትኽእል ኣይትኽእልን ኢኻ። ስለዚ ንሱ ስጋዕ ዝእለ ከምዚ ክብሪ ዝበሎ ስኒ በኪ ኮይና ክትጸንሕ፣ ተፈላልዮም ክጸንሑ፣ እንደ ሽዑ ድሓር ከምቲ ቃል እግዚኣብሔር ዝብሎ፣ ንሓደ ድዩ ንክልተ እንዳጸዋዕካ ነቲ ነገር እዚ ንኽፍታሕ እናጸዓርካ፣ ኣቕሽሽቲ ድዮም ዘድልዩ፣ ፓስተራት ድዮም ዘድልዩ፣ ንዕኡ እንዳኣተኻሲ ክትጽዕር የድሊ ይብል። እዚ ነገር እዚ ክኸውን እንተኾይኑ ግን ልክዕ ከምዚ ሓዊ እንዳነደደ ከሎ እንታይ ንግበር ተተባሂልካ፣ ኦኬ፣ ውፁ ጥራሕ ኢኻ ትብል ማለት እዩ። ውፁ ምስ ተባሃለ ኢኻ ሽዑ እቲ ክግበር ዘለዎ ነገራት ትገብር ማለት እዩ። ስለዚ እዚ ሓዊ እንዳተቃፀለ ድሓን ኣብኡ ፅንሑ እንተተባሂሉ ሓደጋ ክወፅእ ክእል እዩ። እዚ ክጠፍኡ እውን ይኽእሉ እዮም ማለት እዩ። እዚ ክሓስቦ ከለኹ መጀመርያ ብገለ ነገር እዩ፣ ብቐሊል እዩ ዝጅምር፣ ግን እናወሰኸ እዩ ዝኸይድ። ከምቲ ዓንተወይ ክብሪ ትብሎ ዝነበርካ፣ እቲ ሰብኣይ ዝያዳ ምናልባት እናወሰኸሉ፣ እቲ ምትህርራም እናበዝሐ፣ ንሳ ድማ ዝያዳ በቃ እንዳፈርሐት እንዳፈርሐት ትኸይድ እሞ ከምዚ ዘይግቡእ ዝኾነ ግፍዒ ይፍጸም። ከምዚ እንድሕር ደጋጥም ኣሎ፣ እተን ደቂ ኣንስትዮ ኣብ ገለገለ ክሰምዐን ከለኹ፣ እሞ ፖሊስ ክሳዕ ዝጽውዕ እውን፣ ሰብ ክሳዕ ዝጽውዕ እውን ገለ ነገር ተገበረኒ ኸ? ከምዚ እንተ ደኣ ኢልኪ ትነብሪ ኮይንኪ ዝያዳ እናገደደ እዩ ክኸይድ። ስለዚ እዚ ፍትሓዊ ዘይኮነ ነገር ክህሉ ከሎ እዩ እቲ ኮሚትመንት ዝበልናዮ ነገር ኣብኡ ትኽክል ከይከውን ዝኽእል። ተፈላለኻ ምጽናሕ ትብሎ ዘለኹም ብጣዕሚ ብጣዕሚ ደስ ዝብል ሓሳብ እዩ። ጽቡቕ ሃቐና ወይ ጽቡቕ ድሌት ኣገዳሲ እኳ ተኾነ እኹል ግን ኣይኮነን። ስለዚ ባህሪ ብመጠን እቲ ዝመገብካዮ እዩ ዝዓቢ እምበር ብመጠን እቲ ክኾነልካ ትደልዮ ነገር ኣይኮነን። ሓንቲ ኩሉ ግዜ ከም ኣብነት ዝገልጻ ኣላ፣ ኣብዚ ናይ ቆጸራ ሓበሻ ከም ኣብነት ክንዛረብ፣ ኣብ መርዓ ኣብ ኩሉ ዓድታት ይመስለኒ፣ ኣብ ናይ ኣሜሪካ መርዓ ሰዓት 8 ተተቆጺሩ እቲ ሰብ ሰዓት 10 ሸነን እንዳበለ እዩ ዝመጽእ። እንታይ ኮይኑ ኢልካ ብዙሕ ግዜ ዘሕስበና። ኣነ ንባዕለይ ካብቶም ዝድንጉየ፣ ምኽንያቱ ሰዓት 8 እንድሕር ኣብታ ቦታ እቲኣ እንድሕር መጽየ፣ ዋላ ሓደ ሰብ ዋላ እታ ቸርች ሓደ ሓደ ግዜ ዝኸፍተልካ ኢኻ ትስእን ኣብ ሰዓትካ ተመጺኻ። ስለዚ ዝሓስብ፣ ዋ፣ ሰዓት 8 ከይደ 2 ሰዓት ኣብኡ ኮፍ ዘብልስ እንታይ ኣእቲኒ፣ ጽቡቕ ገይረ ንግዜ ዘይጥቀመሉ ትብል ነው። ግን ሰዓት 8 እንተ ኢሎምኒ ኣብ ስርሐይ ሰዓት 8 እየ ዝርከብ። ስለዚ ኣብ ሰዓተይ ናይ ዘይምብጻሕ ጉድለት ወይ ድማ ዲሳቢሊቲ ይኮነን ዘለኒ፣ ከምቲ ናይ ሓበሻ ንብሎ ማለት እዩ። እንታይ ደኣ እዩ እቲ ግቡእ ባህሪ ይቕጻዕ ኣሎ። እቲ ክነማዕብሎ ዝግባኣና ባህሪ እሱ ቅጻዕ ኣሎ ማለት እዩ። ኣየን ግን ይምገብ ኣሎ ወይ ድማ ሪዎርድ ንገብሮ ኣለና፣ ንኸፍሎ ኣለና፣ እቲ ናይ ምድንጓይ ባህሪ ስለ ንምግቦ ዘለና፣ ወላ እኳ ኣብ ሰዓትና ክንመጽእ እንተደለና፣ ግን ነቲ ንምግቦ ዘለና ባህሪ እሱ እዩ ዝዕንብብ ዘሎ። ኣብ ሓዳር ድማ ከምኡ እዩ። ኣየናይ ባህሪ እዩ ዝዕንብብ ዘሎ? ኣየናይ ባህሪ እዩ ክዕንብብ ንገድፎ ዘለና እዩ እቲ ሕቶ። እንተ ደኣ ምትህርራም ወስ ምባል እንተ ደኣ ከም ባህሪ ተቐቢልካዮ፣ ዋእታ ግደፈኒ፣ ኣነ ክሳይ ጸላይ ብምባልካ ኣይኮነን ዝዕገት። ሓደ መዕገቲ እንታይ እዩ እዚ ባህሪ እዚ ዝዓግቶ ኢልካ ክትዘራረበሉ ክትክእል ኣለካ፣ ደረት ክትገብረሉ ክትክእል ኣለካ። ሽዑ እዩ እቲ ባህሪ ጠጠው ዝብል። እዚ ባህሪ እዚ እናሳዕረረ ምስ ከደ ግን ናበየናይ ከመይ ዝበለ ገበል ወይ ድማ ከመይ ዝበለ ዓቢ ገረብ ኮይኑ ዓብዩ ንኩሉ ነገር ክውሕጥ ከም ዝኽእል ግን ክትሪኦ ዘጸግም ኣይኮነን። ስለዚ እዩ ደረታት ወይ ድማ ባውንድሪስ ኣብ ሓዳር ኣገዳሲ ዝኾነ ነቲ ኣብ መንጎ ሓዳር ክልተ ዶብ ጌርካ ክሳይ ንምግባር ማለት ኣይኮነን እቲ ነጥቢ። እቲ ነጥቢ እንታይ እዩ? እቲ ሓዳር ምእንቲ ክዕንብብሲ እቶም ነቲ ሓዳር ንምዕንባብ ዝዓግትዎም ባእታታት ወይ ድማ ከም ጻህያይ ብኣግኦም ከመይ ጌርና ንምሕዎም እያ እታ ነጥቢ። ሰብ ነቲ ኣብ መንጎ ሓዳረይ ኣነ ደረት ኣየድልየንን እዩ ኢሉ እዩ ክሳይ ዝገብር። ኖ ኖ፣ እሶም ብኣግኦም እንተ ደኣ ዘይተማሕዮም ግን እሶም ዓብዮም ነቲ ሓዳር ክውሕጥዎ ክሳዕ ዝኽእሉ ክሳብ ክንድኡ ኣሉታዊ ሳዕቤን ክህልዎም ይኽእል እዩ። ጻህያይ ስኒ ስቕ ኢልካ እንድሕር ደኣ ገዲፍካዮ ኮንካስ እቲ ከምቲ ፍጥረቱ እዩ ክዓቢ። ናይ ኦም ከምዚ ዝበልካዮ እሾኽ እንድሕር ደኣ ኮይኑ ጫዓ ተኾይኑ ጫዓ ኮይኑ እዩ። እወ፣ ክሓንቆ እዩ፣ ነቲ ካልእስ ክሓንቆ እዩ። ከምቲ ፍጥረቱ እዩ ክኸውን። ስለዚ ገና ንእሽተይ ከሎ ስኒ እቲ ፍጥረት ኣብኡ ኣሎ። ስለዚ ብመጠን ዝሃብካዮ ዕድል ብመጠን ክስታይ እዩ ክኸይድ ማለት እዩ። ሕጂ ብኸምኣ ሲ ጽብቕቲ እያ። ሓደ ሓደ ግዜ ስኒ ንነገራት ስኒ ስእላዊ ነገራት ክትህቦ ከለኻ ይሕግዘካ እዩ ነቲ ውሳኔ ክትገብር። ሕጂ ንምሳሌ ከዓ ብካልእ መልክዑ ከዓ ዋላ እንተሪኢኻ ንእሽተይ ውላድ ኣራዊት እንድሕር ኮይኑ ባህሪ፣ ሕማቕ ባህሪ ስኒ ንእሽተይ ውላድ ኣራዊት ዝባላዕ ምሽ ኣሎ ዓይነት እንድሕር ደኣ ገዲፍካዮ ሲ ብኣግኡ ሕጂ ደሓን ከም እቲ ባህሪ ኣራዊት ንብሎ ዘለና ምጽፋዕ ዓይነት ዋላ እውን እንድሕር ደኣ ኮይኑ ሲ ብኣግኡ ኖ እዚኣ ካብ ሕጂ ክትጸፍዓኒ ፈቓደኛ ኣይኮንኩ ኢልካ ድሕር ጸፊዕካኒ ግን ክስቶ ክጽውዖ እየ። ንሱ ሪስፐክት ዝገብሮ እንድሕር ደኣ ንዑ እንዳገደፍካዮ ደሓነይ ደይ ከምዚ ኮይኑ ካብ ሕጂ ከምኡ ከይትገብር ክብለካ ጥሕስ ከብሎ ከሎ ስቕ ኢልካ ክትኸይድ መሊሱ ደፊኡ ክገድፈካ ከሎ ከይትገብር እንዶ ከምዚ እንደ ዝብለካ ዘለኹ ወላ ሓንቲ ውሳኔ ንዕኡ ነቲ ዝዓቢ ዘሎ ኣራዊት ውሳኔ ንዑ ዝቐትል ነገር እንድሕር ደኣ ዘይገበርካ ተኮይንካ ግን ልክዕ ከም ዓቢ ኣራዊት እዩ ክኸውን። ስለዚ ክትምግቦ ጥራሕ እዩ ዘለካ። እሱ ስጋዕ ክንድዚ ዝደልዮ እቲ ኔቸሩ ስኒ ስጋዕ ክንድዚ ዝደልዮ። ስለዚ ስጋዕ ካልእ እውን ክደልዮ እዩ። እንተዘይኮይኑ ምጽፋዕ ገለ ኣይኮነን ክዕግቦ ማለት እዩ። ዘዕግቦስ ክንዲ እዩ ዝኸውን ዘሎ ማለት እዩ። ስለዚ እቲ ብኣግኡ ምናዳ ኣሕዋት ክስታይ ንገብር፣ እዚ ነገር ዝዓቢ ከዓ እኮ ኣብ ዒራ ኣይትነግረለይን እያ፣ ዒራ ኣይነግረለይን እዩ ኣብ ዝብል እዩ ዝዓቢ። ብባህሪና ከዓኒ ከም ባህልና ከዓኒ ናይ ገዛኻ ሲ ብስጋዕ ትኸኣለካ መጠን ትሓብኦ ኢኻ፣ ሕብእ ኢኻ ተብሎ ማለት እዩ። ሕጂ ካብዚ ነገር ስኒ ኣብቲ ክኽፈት ዘለዎ ነገር ክኽፈት ክኽእል ኣለዎ። እሙናት ሰባት ናይ ብሓቂ ምናዳ ሕጂ ሰብኣይ እንድሕር ዝብድል እንድሕር ዳሎ ተኮይኑ ሰብኣይ ዝብሎ ሰብኣይ ሪስፐክት እዚ ዘኽብሮ ሰብ ኣብቲ ኮሚኒቲ ኣብቲ ማሕበረ ኮምሲ ንዕኡ መሪፅካ ክትዛረብ እዩ ወይ ከዓ ነታ ሰበይቲ ከዓ ብኡ ማለት እዩ። ሽዑ ከምቲ ቃል ኣምላኽ ዝብሎስ ንኣምላኽ ተዘይፈርሑሲ ንሰብ ፈሪሖም ከዓኒ ነቲ ነገር ሲ ከሰንብዶም ይኽእል። ወይለይ እዚኣ ነገር እዚኣ ሲ እንድሕር ቀፂለያ ስኒ ወይለይ ክትፅዋዓለይ ይባያ ንክስቶ። ሕጂ ክገፍሕ ከሎ ካብኣ ንኔው ክወፅእ ከሎ ወይ ካብኡ ንኔው ክወፅእ ከሎ እቲ ነገር ስኒ ነቲ ዘይድሊ ባህሪ ብእዋኑ ንእሽተይ ከሎ ኣብኡ ከሎ ክቅተል ይኽእል፣ ኣብኡ ከሎ እዩ ክቅተል ዝኽእል። እንድሕር ዝኣ ዘይ ሲቕልካ እንድሕር ገዲፍካዮ ግን ክስተይ ክገብር እዩ ማለት እዩ። ፅባሕ ንጎስ ነቲ ሓዳር ሲ ሓኒቑ ክጥፍኦ እዩ፣ ክበልዖ እዩ። ገለ ሰባት እንታይ ሕቶ ሓቲቶም፣ ኣብ ማእኸል ሰብ ምእታው ደኣ ጌጋ ደይኮነን? ንፋስ ምእታው ደይኮነን? ሓዳርካ ንኻልእ ምሃብ ደይኮነን? እዚ ሓቂ እዩ። ንዝኾነ ስቕ ኢልካ ትዛረቦ ማለት ኣይኮነን። ባዕልኻ ክትፈትሖ እትኽእሎ ነገር ባዕልኻ ኢኻ ትፈትሖ። እንተዘይኮነ ግና ባዕልኻ ክትፈትሖ ዘይከኣልካ ነገር ግን እንድሕር ክልተ መርገጽ በበይኑኻ ሒዝካ ድማ ሓዳርካ ንታሕቲ እናንቆልቆለ እንተ ደኣ ይኸይድ ኣሎ፣ ብጣዕሚ ዓቢ ነገር ኮይኑ፣ ወይ ድማ ከምዚ ዘፍርሕ ዘጨንቕ እንተ ደኣ ኣሎ ግና ንዓኻ እውን ስግኣት ዘምጽእ እንተ ደኣ ኮይኑ ግን ምንጋር ብጣዕሚ ብጣዕሚ ኣገዳሲ እዩ። ፓስተራት ወይ ሽማግሌታት ናይ ቤተክርስትያን ክፈልጡ፣ እቶም ተኣምኖም፣ እቶም መራሕቲ ዝኾኑ ክፈልጡ ኣገዳሲ እዩ። ፖሊስ እውን ክትነግር፣ ንመንግስቲ እውን ክትሕብር ኣዝዩ ኣገዳሲ ነገር እዩ። ስለዚ ናብታ ሳልሰይቲ ሲ ክንከይድ ኢና። እታ ኮሚኒኬሽን ዝበልኩማ ብዛዕባኣ ኸ እንታይ ምበልኩም? እሂን ምሂን ምባል፣ ምልዛብ እንታይ ትብሉ?